ሕጉስ ብስራት ነፍቀርቲ ሙዚቃ። እንሆ ኣብቲ ወቕቲ ቁርን ኣሳሒታን ንስቶኮሎም ጸሓያ ይበርቀላ ኣሎ። እቲ ብላዛ ድምፁን በቃራርባ መድረኽን ካብ ከዋኽብቲ ደሚቑ ዝበረቐ፣ ኣብ ነፍሲ ወከፍ ምርኢት ብተዓዘብቱ ዝተደንቀ፣ ክብ ኢሉ ዝበረኸ ፍቱው ድምፃዊ ተመስገን ያረድ። ብናይ ኣፍቀርቲ ሙዚቃ ጠለብ ንዕለት 24 ኖቨምበር ኣብ ከተማ ስቶኮሎም ብትሕዝትኡ ዝደመቐ፣ በቀራርብኡ ዘብረቕረቐ ዓብዪ ናይ ሙዚቃ ምሸት ኣዳሊልኩም ኣሎ። ኣብዚ ሓያላት ሙዚቀኛታት ወኖም ዘርእይሉ ብምሉእ ትሕዝቶ ባንድ ዝተዓጀበ፣ ንኽብርን ፍቕርን ሙያ ሙዚቃ ዝተዓጥቀ ምሸት ንኹልኹም ተቐማጦ ሽወደንን ከባቢኣን ንቐደም በሉ ይብል። ናይትኹም ኣማሚቑ ዝህጥር፣ ፍቕርኹም ዘትርር፣ ወንኹም ዘበራብር፣ ዘይከምዚኣ እንታይ ደልየ ዘብል፣ እንሆ ተመስገን ያረድ ኣምሲኡ ዝሕድር። እሞ ኸዳ ንስለ ፍቕሪ ሓቢርና ክንዝምር ቆጸራና ንዕለት 24 ኖቨምበር ኣብ ዋይት ፓላስ ቴንስታ ሽርካ ንኹን። ኣገዳሲ ሓበሬታ። ንጸጥታን ክብርታትኩምን ውሑስ ብምዃኑ ነፍሲ ወከፍ ተሳታፊ መንነት ወረቐት ማለት ሌጌትማኹን ሒዙ ንኽመጽእ ብትሕትና ነዘኻኽር። እቶም ኣቐዲምኩም ትኬት ክትገዝኡ እትደልዩ ኣብ ማማ ኣፍሪቃ፣ ኢትዮ ስታር፣ ስንድበሪ ባህልና ሬስቶራንት ከምኡውን ኣብ ጀበና ሬስቶራንት ተዳሊልኩም ከም ዘሎ እንዳሓበርና፣ ንዝያዳ ሓበሬታ ብቁጽሪ ቴሌፎን 07 60 84 89 70 ተወከሱና።